ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ ከመይ ይኸኒኹም? ናይ ሎሚ መደብና ብዛዕባ ጭፍራ ወያነን ደገፍታን ክኸውን እዩ። ንምንታይ ወያነን ደገፍታን ንተጋዳላይ ኢሳያስ ኣፈወርቂ ዝጸልኡ ዝብል ኣርእስቲ ዝሓዘ ናይ ሎሚ መደብና። ልክዕ እዩ፣ ወያነ ሲ ወይ TPLF ንመርሕነት ህዝባዊ ግንባር ንኽጸልኡ እዚ ርዱእ እዩ። ደገፍቲ ናይ ወያነ ከዓ ንተጋደልቲ ኣባላት ህዝባዊ ግንባር ንኽጸልኡ፣ እዚ ከዓ ዝተፈላለየ ኣጋጣሚታት ንርእዮ ስለ ዝኾንና ርዱእ እዩ ንኤርትራውያን። ግና እቲ ቀንዲ ናይ ሎሚ ሒዘዮ ዘለኹ መደብ፣ እቲኦም ከባቢ 39 ዓመት ኣብ ገድሊ ዝተሳተፉ፣ ብፍላይ ከዓ ብቐረባ ንተጋዳላይ ኢሳያስ ኣፈወርቂ ምስኡ ሕማቕን ጽቡቕን ዘሕለፉ፣ ሎሚ ድሕሪ 40 ዓመት እዚኦም ተጋደልቲ ህዝባዊ ግንባር ሓደ ካብኦም ኢሳያስ ኣፈወርቂ ሲ ዝዓበየ ጸላኢ ናይ ህዝቢ ኤርትራ ክብል ከሎ፣ ካልእ ከዓ ኣቕሪበዮ ዝነበርኩ ኣብቲ ዝሓለፈ መደባት፣ መለስ ዜናዊ ሲ ዝሰዓር ሰብ ኣይኮነን፣ ዝነዓቕ ሰብ ኣይኮነን። ንፕረሲደንት ኢሳያስ ኣዋሪድዎ፣ ስዒርዎ ዝብል ካልኣዮ። ሳልሳይ ከዓ ብዓቢኡ ሓይልታት ህዝቢ ኤርትራ ተሰዒሩ፣ ተጠላቒና፣ ተዋሪድና ዝብል ሰለስተ እዚኦም ማለት ሓላፍነት ዝነበሮም ህዝባዊ ግንባር እዮም። እንታይ እቲ ሕጂ ቀንዲ፣ ኣነ ሕጂ ማለት ብዛዕባ እዚ ነገር ክዛረብ ከለኹ ንዕኦም ኣርሒቐ፣ ኣነ ከዓ ካብኦም ንላዕሊ ፈላጥ ኮይነ ዘይኮነስ፣ ግና እቲ ታሪክ ኩሉ ሻብ ማለት ሓደ ሰብ ንሕና ብወልቂ ተዛሪብና ኣይንፈልጥን። ፕረሲደንት ኢሳያስ ከም ተጋዳላይ ሓደ ካብቲኦም ማለት መስረቲ ናይዚ ሰልፊ ስለ ዝኾነ፣ ብጽቡቕ ይኹን ብሕማቕ ይኹን ኩሉ ሻብ ሽሙ ይጥቀስ እዩ። ግና ንሱ ሓደ ካብቲኦም ልዕሊ 200,000 ዝኾኑ ተጋደልቲ እዩ። መራሒ ከዓ እዩ። መስራቲ ናይ ውድብ ህዝባዊ ግንባር ሓደ ካብቲኦም መስረቲ እዩ። ከምኡ ክንብል ከሎና ግና እንታይ ማለት እዩ? ሕጂ ሓደ ለይትን መዓልትን ሻቕሎት ፈጢሩ ዘሎ ንወያነ ርዱእ እዩ። እቲ ቀንዲ ወያነ ንተጋዳላይ ኢሳያስ ኣፈወርቂ ክጸልኡ ከለዉ እንታይ ማለት እዩ? ንምንታይ ኢልካ ክትሓትት ክትኽእል ኣለካ። ወያነ ትግራይ TPLF ክትምስረት ከላ ኣብ 80ታት ማለት ወይ ኣብ 70ታት ንበሎ፣ እቲ ዕላማ ናቶም ምሕራር ክልል ትግራይ ነይሩ። الجبهة الشعبية لتحرير ትግራይ ይበሃል ብዓረብ፣ ንምሕራር ትግራይ ማለት እዩ። TPLF ትግራይ ፖፑላር ፍሮንት ናይ ትግራይ ነይሩ። ግና እቲ ዕላማ ሕጂ ምሕራር ትግራይ ዘይኮነ፣ ብዓቢኡ እቲ ታሪክ ዝግለጽ ዝነበረ ምምስራት ዓባይ ትግራይ፣ ጫፍ ካብ ኤርትርያ ወሲድካ ምስ ኣላጊብካ ማለት ትግራይ። እዚ ሕልሚ እዚ ከዓ ንሶም በይኖም ኣይኮኑን ከምኡ ዝሓልሙ። ምምስራት ዓባይ ትግራይ ካልኦት መሻርክቲ ነይሮም ኤርትራውያን፣ ብፍላይ ከዓ ኣብቲኦም ኣብ ገድሊ ኣትዮም ጀብሃ ይኹን ወይ ከዓ ኣብቲ ናይ ህዝባዊ ግንባር ይኹን እቲ ዓቢ ሕልሚ ዝነበረ ከመይ ጌርካ ሓንቲ ዓባይ ትግራይ ትምስርት ኣብ ቀርኒ ኣፍሪቃ ዝብል ዝነበረ ሕልሚ። ሕጂ እቲ ቀንዲ እዚ መን እዩ፣ ከመይ ገይሩ ማለት እዚ ሕጂ ንሓደ ሰብ ክፀልኡ ዘይኮነስ ንኩሉ እቲ ውድብ ናይ ህዝባዊ ግንባር ዝተፈላለየ ሓሳባት ነይሩ። ሕጂ ክምስረት ከሎ ህዝባዊ ግንባር ሕጂ ኣብ ሰብዓታት 74 ይኹን ወይ ከዓ 1970 ብቐንዲ ማለት እቲ ሓሳብ ንምምስራት ናይ ህዝባዊ ሓይልታት ይኹን ድሕሪኡ ከዓ ህዝባዊ ዓይነት ኣብኡ ነይሩ። ክልተ ሓሳብ ነይሩ። ገለ ከም ተጋደልቲ ኮይኖም እዚኦም ሕጂ ማለት ስርሖም ራሕሪሖም ኣብ ደገ ዘለዉ ፕሮፌሰራት ይኹኑ ወይ ኣምባሳደራት ይኹኑ ወይ ከዓ ሚኒስተራት ዝነበሩ፣ እቲ ሕልሚ ናቶም ካብቲ ሕልሚ ናይ ጭፍራ ወያነ ኣይፍለን እዩ። ሓደ ህዝቢ ኢና፣ ሓደ ሃይማኖት፣ ሓደ ቋንቋ። እዚ ከዓ ብዛዕባኡ ብዙሕ መፃሕፍቲ ቀሪቡ ነይሩ። ግና ንምንታይ ሕጂ ከም ታርጌት ገይሮሞ ዘለዉ ፅልኢ ካበይ መፂኡ ክትብል ከለኻ፣ ሕጂ ብሓባር እቲ ስትራቴጂ ናቶም ምስቲ ስትራቴጂ ምትተሓሳስባ ናይ ተጋዳላይ ኢሳያስ ኣፈወርቂ ወይ ከዓ ብዓቢኡ ከዓ እቲ ውድብ ህዝባዊ ግንባር ኣይሰማምዕን። ብሓባር ሕጂ እንታይ ይብል ነይሩ? ኣብ 1970 ጀሚሩ ፕሬሲደንት ኢሳያስ እንታይ ነይሩ እቲ ዕላማ ምምስራት ናይ ህዝባዊ ግንባር? ሕጂ ብሓባር ቪድዮ ናምበር 1። In the past 2 years, our political work has mainly been stressed in abolishing all the tribal, religious, and other backward sentiments in the fighters. And we have succeeded in raising the political consciousness of the fighters to a national level. And due to the present composition of our forces, there are some opportunistic, adventuristic tendencies. But we are doing our best to solve this problem by changing the social composition of our forces, that is, by increasing the number of workers and peasants and raising their ideological level to a higher degree. እዚ ሕጂ ዝገልጾ ዝነበረ ተጋዳላይ ኢሳያስ ኣፈወርቂ ማለት ሕልሚ ናይ ህዝቢ ኤርትራ ዝገልጽ እዩ። ካልእ ሕልሚ ከዓ ብታሕቲ ታሕቲ ኣነ ሕጂ ማለት ኣብኡ ብፅሑፋት ሒዝናዮ ዘለና ኣብ ሰማንያታት ሰብዓታት ዝዝርጋሕ ዝነበረ ካብቲ ወያነ ትዝርግሖ ዝነበረት መፃሕፍቲ ይኹን ወይ ታሪክ ይኹን ካብኡ ኣይፍለን። ናይ ሓደ ህዝቢና ኤረትርያ ሲ ህላዊኣ ክረጋገፅ እንተኮይኑ ብሓባር ምስ ኣሕዋትና ትግራይ ኮይንና ዝብሉ ዝነበሩ መፃሕፍቲ ብዙሕ ኣሎ። ኣቕሪበዮ ነይረ፣ ብተፈላለየ ኣጋጣሚታት ይቐርብ ነይሩ። ሕጂ እዚኦም ሲ ከምኡ ዝብሉ ዘለዉ ኣብ ሰብዓታት 1970ታት ኣበይ ነይሮም ኢልካ ክትሓትት ትኽእል። እዮም ካልኦት ኣብ ህዝባዊ ግንባር እተሳተፉ ታሪክ ኣይምስክረሎም እዩ። ኣብ ኩሉ ኣብ ፅንኩር ግዜ ይኹን ኣብ ራህዋ ይኹን ኣብ ኩሉ ማለት ኣብኡ ዝነብሩ ክሳብ ሕጂ እቲ እዚኦም ማለት G15 ንብሎም ዘለና ኣብ 2000 ዝተለዓለ ማለት ሕማም እዩ ወይ ከዓ 1997 ከብኡ ማለት ዝተለዓለ ቀስ ብቀስ ከዓ ባዕሎም ኣብ ማዕከናት ዜና ቀሪቦም ዝገልፅዎ ዝነበሩ ሕጂ ደጊምና ደጋጊምና ብዛዕባኡ ክንዛረብ ኣለና። ድሕሪኡ ከዓ እቲ ሳዕቤን ናቱ ኣብቲ ግዜ እቲ ከዓ እቲ G13 ኣብ በርሊን ከም ተመስረተ እዚኣ ማኒፌስቶ በርሊን ተገሊፁ እዩ ነይሩ ኩሉ። ዝገርመኒ ዘሎ እዚኦም ሕጂ መለስ ዜናዊ ሲ ዝነዓቕ ሰብ ኣይኮነን። ንፕረሲደንት ኢሳያስ ኣዋሪድዎ ስዒርዎ ዝበለ ሓደ ኣሎ፣ ኣቕሪበዮ ነይረ ከዓ። ሕጂ ንሕና ደጊምና ደጋጊምና እቲ ብስእሊ ክነቕርቦ ማለት ፅቡቅ ኣይኮነን። ግና እዚ ሰብ ከምኡ ዝበለ ኣብ 1970 ፕረሲደንት ሽዑ እቲ ስትራቴጂ ናይ ህዝባዊ ግንባር ክገልፅ ከሎ ኣብቲኣ ፊልም ዝረኣኹማ ንሱ ማለት ምክትል ናይ ኢንቴሪየር ሚኒስተር ናይ ውሽጣዊ ሚኒስተር ኣብ ኢትዮጵያ ኣብቲ ስርዓት ሃይለ ስላሴ ኣብኡ ነይሩ። ሓንቲ መፅሓፍ ኣለኻ ኣብ ኣጋጣሚ ሕጂ ሓደ ብፃይ ሓቢሩኒ ነይሩ፣ ኣይረኸብኳን ኣለኹ ግና በቲ ብፃይ ከዓ ናይ ቋንቋ ኣምሓርኛ ዝኽእል ስለ ዝኾነ ኣብ ግዜ ደርጊ ተፃሓፈት መፅሓፍ እያ። መንግስቱ ሃይለማርያም ዝፀሓፋ መፅሓፍ እያ። ብሽም ከዓ ጠቂስዎ ነዚ ሰብ ኣነ ዝብሎ ዘለኹ። ኤርትራውያን ከዓ እቲኦም ታሪክ ዘንብቡ ኣስተብሂሎምሉ ይኾኑ። እዚ ሰብ እዚ ብሽም ክንገልፆ እንተኮይንና ፕሮፌሰር በረኸት ሃብተስላሴ ሽዑ ምክትል ሚኒስተር ናይ ኢንቴሪየር ነይሩ፣ ናይ ውሽጣዊ ሚኒስተር ነይሩ። ኣብቲኣ መፅሓፍ ተፃሒፋ ዘላ እዚ ቃላት ናተይ ዘይኮነስ መንግስቱ ሃይለማርያም ዝበሎ ፅሒፍዎ ዘሎ ሓቂ ይኹን ሓሶት ይኹን ዳሕራይ ቀሲልና ክንምርምሮ ንኽእል እዩ። እቲኦም ተጋደልቲ ሽዑ ኣብቲ ግዜ ስርዓት ሃይለ ስላሴ ዝተኣሰሩ ብዙሓት ከዓ ንሃለምበቃ ወይ ከዓ ንኣዲስ ኣበባ ይወስድዎም ነይሮም። እዚ ከዓ ንሱ ከም ጠበቃ ኮይኑ ተጣባቂ ናይቲ መንግስቲ ስርዓት ሃይለ ስላሴ ኮይኑ ሽዑ እዚኦም ሲ ቅተልዎም። ምሕረት እንተገይርኩምሎም ፅባሕ ጋና ኣብኡ ተመሊሶም ማለት ብረት ኣንፃር መንግስቲ ስርዓት ሃይለ ስላሴ ከልዕሉ ዝብል ዝነበረ ሰብ እዩ። 1970 ሽዑ ተጋዳላይ ኢሳያስ ኣፈወርቂ ባዕልኹም ሕጂ ርኢኹም ኣለኹም ማለት ሽዑ ኣብ ሜዳ ነይሩ። እቲኦም ካልኦት ከዓ ክሳብ ደረጃ ሚኒስትራት በፂሑ ኤምባሳዶራት ከዓ ተመዚዞም ነይሩ። ሕጂ ሓደ ሰብ ኣብ ልቡ ኣቲኻ እንታይ ይሓስብ ኣሎ ኢልካ ክትፈልጥ እያ። ግና እቲ ዝሕዝን እዩ። ድሕሪ 30 ዓመት ኣብ ገድሊ ካብኡ ከዓ ካብ 91 ክሳብ 2009 ዓመት ወሲድካ 39 ዓመት ብፍላይ ከዓ ዝፈልጥዎ ሰብ እንተሎ ኣብቲ ሜዳ እቲ ብፃዮም ኢሳያስ ኣፈወርቂ መራሒኦም ነይሩ፣ ምስኦም ነይሩ ከም ተጋዳላይ ማለት እዩ። ኩሉ ዕድሚኡ ከዓ ኣብኡ ዘሕለፈ። ሎሚ ድሕሪ ቅድሚ ሰለስተ ኣርባዕተ ወርሒ ብዛዕባኡ ከዓ ኮሜንት ብስእሊ ከዓ ኣቕሪብናዮ ነና። ገዲም ተጋዳላይ መስፍን ሓጎስ ዝበሎ ከዓ ብሓባር ኩልኩም ተዓዚብኩም ኣለኹም። ኣብ ኤሪሳት ይኹን ኣብ ኩሉ ዝተፈላለየ ማዕከናት ዜና ህዝቢ ኤርትራ ሲ ዝዓበየ ወያነ ፀላኢ ከም ፀላኢ ርእዮም ኣይፈልጥን፣ ሓሲባ ኣይፈልጥን። ዝዓበየ ፀላኢ ናይ ህዝቢ ኤርትራ ኢሳያስ ኣፈወርቂ ክብል ከሎ እዚ ሕጂ ማለት ቀደም ኣብቲ ገድሊ ከሎ ኢልዎ እንተዝኸውን ወይ ኣብ ኤርትራ ከሎ ዋላ እቲ ሓይልታት ዓቕሚ ከዓ ነይርዎ፣ ጅግና እዩ፣ ሚኒስተር ናይ ሚኒስተር ከዓ ነይሩ፣ ዲፌንስ ሚኒስተር ነይሩ ናይ ምክልካል። ኣብኡ ግን ኣይተዛረበ። ሳልሳይ ከዓ ተሰዒርና ተዋሪድና፣ ኣነ ከዓ መስኪረ እቲ ውግእ ኣንፃር ወያነ ኤርትራ እያ ማለት ኤርትራ እያ ማለት ኣበገሰት እቲ ውግእ ዘለዓለት። ዳሕራይ ወያነ ትግራይ ትከላኸል ደኣ ነይራ እምበር ንሳ ማለት ንኤርትራ ሲ ኣይወረረትን ዝብል ዘረባታት ሰሚዕና። ሕጂ ብዛዕባ እዚ እንታይ ነይሩ እቲ ከምኡ ዘዛርብ ዝነበረ? ድሓን ቀስ ኢልና ሕጂ ንሶም እዚ ዘረባት እዚ ውዲታት ክኣልሙ ከለዉ እንታይ ይብል ነይሩ ተጋዳላይ ኢሳያስ ኣፈወርቂ? እዚኣ ኣብ 1974 ቪድዮ ናምበር 2። ናይ Isaias Afwerki, Vice General Secretary. Self-reliance is the order of the day, and it is valid both in the present phase of our liberation struggle and for the future society that we intend to build. ዘጠቓለለ እዩ። In saying this, we do not forget that during our war there will be much destruction. But already at this stage, the problem of construction of an economic structure is fundamental and cannot be postponed, as today's struggle is at the basis for our society of tomorrow. For this reason, the front works hard in the economic, social, health, political and military fields, everything being based on the principle of self-sufficiency. To resolve the economic problems of our people, to give them a prosperous and tranquil life, we must build a society that is free from exploitation of man by man and independent of foreign aid. If we do not rely on our own energies and resources to solve our problems, economic and otherwise, we will find ourselves depending politically on someone, which will hinder us in waging our national liberation struggle. ሕራይ፣ እዚ ሕጂ ብደቃይቕ ዝግለጽ ኣይኮነን፣ ግና ቁሩብ ኣነ ሰሌክት ገይረ ዘለኹ። ሕጂ ኣብ ምንታይ ነይሮም እዚኦም ኣብ G15 ተሳተፉን ኣብ G16 እንታይ ነይሩ ሓሳቦም፣ እንታይ ከዓ ነይሩ እቲ ሓሳብ ናይ ተጋዳላይ ኢሳያስ ኣፈወርቂ ጥራይ ንምግላጽ፣ ብቃሉ ክትሰምዑ ከዓ ክንዲ ኣነ ማለት ክንድኡ ኮይኑ ዝዛረብ፣ ባዕሉ ይገልጾ እዩ። እቲኣ ሳልሰይቲ ከዓ እዚኦም ኩሎም ኣነ ርዱእ እዩ ንዓይ። ሕጂ እዚኦም ሓለፍቲ ናይ ጀብሃ ወይ ብዓቢኡ ከዓ ቅያደ ልዓማ ካድራት ናቶም ንእስያስ ኣፈወርቂ ማለት ኩሉ ሻብ ሓላፍነት ተሰኪሞም ክጸልእዎ ከዓ እዚ እቲ ታሪክ ዝፈልጥ ኣብኡ ዝነበረ ካብቲ ገድሊ ዝተሳተፈ ርዱእ እዩ። እሱ ከዓ እንታይ ማለት ንምንታይ ጸሊኦሞ ኢልካ ሕጂ ክትዛረብ እንተኾንካ፣ ጀብሃ ክትምስረት ከላ እቲ መደብ ናታ ብሓገዝ ናይ ባዕዳውያን ማለት ካብ ወፃኢ፣ ካብ ስዑዲ ይኹን ወይ ከዓ ካብ ዒራቅ ይኹን ካብ በቕዳድ ይኹን ብኡ ማለት እቲ ሕልሚ ዝነበረ ንስኻ ነፍስኻ ክኢልካ ወይ ማለት፣ እዚ ንሕና ኩሉ ሻብ በቲ ብህዝባዊ ግንባር ዝግለጽ ርእሲ ምርኮሳ ዝበሃል ማለት ምፍላጥ ይፈልጥዎ እዮም። ግና ካብ 61 ክሳብ 80ታት ክሳብ ማለት ጀብሃ ካብ ሜዳ ትወፅእ ኩሉ ሻብ ዋላ ኣብቲ ግዜ ክፍልታት ከሎ ርእሲ መርኮሳ ዝበሃል ኣይነበረን። ጥራይ እቲ ህዝቢ እዩ። እቲ ህዝቢ ምሳኻ ለይትን መዓልትን ድኻ ይኹን ሃብታም ህዝቢ የለን ማለት። ሽዑ እቲ ገጠራት ጀብሃ ትዞረሉ ዝነበረት ቀለብካ ካብ ህዝቢ እዩ፣ ባጀት የብልካን። ሓንቲ ከዓ ተተረኺቡ ገለ 50 ቅርሺ ዝኸውን ናይ ኢትዮጵያ ገንዘብ ወይ ከዓ ቁሩብ ሓገዝ ሽኮር ይኹን ወይ ከዓ ሽዳ ካብ ህዝቢ ገዚኦም ባዕሎም ነቲ ሰውራ ማለት ይሕግዝዋ ነይሩ። ሕጂ ንምንታይ ጸሊኦሞ ንተጋዳላይ እስያስ ኣፈወርቂ ክትብል ከለኻ፣ ብፍላይ ከዓ ንሱ ሓደ ካብቲ ማለት ርእሲ ምርኮሳ ዝብል ዕላማ እቲኣ ህዝባዊ ግንባር ክትምስረት ከላ ንሕናሲ ብሓገዝ ናይ ወፃኢ ክንነብር ኣይንኽእል ኢና፣ ርእስና ክኢልና ዳሕራይ ከዓ ንሕና ከምቲ ኣንስቱ ሕጂ ብቃል ዝቐርፃ ተቋመርቲ ወይ ከዓ ማለት ንሕና ወከልቲ፣ እቲ ገንዘብ ዝበካ ኩሉ ሻብ ናቱ ስትራቴጂ ኣለዎ ማለት። ዒራቅ ንሰውራ ንጀብሃ ክትሕግዝ ከላ እቲ ዕላማ እቲ ፓን ኣረቢስሙስ ወይ ከዓ ኣልባዓስ ዝበሃል ከመይ ገይሮ ኣብ ኤረትርያ ማለት ኤረትርያ በቲ ተሓሳስባ ናቶም ማለት ክፋል ወይ ናይ ዓረብ ወርድ ስለ ዝኾነት፣ ኤረትራውያን ከዓ ዓረብ እዮም። እቲ ስትራቴጂ ናቶም ከመይ ጌርካ እቲ ሰልፊ ናይ በዓስ ኣብዚ ሰውራ ከም ዝምስረት፣ ልክዕ ከዓ ሱርያ ካብኡ ኣይፍለን እዩ ማለት። ሓሳብ ዝነበረ ከመይ ጌርካ እቲ ኣይዲዮሎጂ ናይ ሕዝበ ኣልባዓስ፣ ናይቲ ሰልፊ ናይ ኣልባዓስ ዝበሃል ተተኣታቱ። ብተፈላለየ ከዓ እቲኦም ዘምህሩኻ ዝነበሩ ወይ ሓገዝ ዝህቡኻ ዝነበሩ፣ ዋላ ስዑዲ ይኹኑ፣ ዋላ እቲኦም ካልኦት ኣብ ጎልፍ ስቴት ይኹኑ፣ ናቶም መደባት ነይሩ። ከምዚ ብብላሽ ማለት ሓገዝ ዝህበካ የለን። እሱ ከዓ እዚኣ ሕጂ ብቐሊል ብሓንቲ ደቂቕ ብሓባር ኮና ክንሰምዓ ገሊፅዋ እዩ ተጋዳላይ ኢሳያስ ኣፈወርቂ። ቪድዮ ናምበር 3። ንሕና ኢና። ንሕና ኢደ ቤዛ ናይ ዝኾነ ናይ ፖለቲካ ተቋመርቲ ክንከውን ፍቓደኛታት ኣይኮናን። ናይ ገዛእ ነፍስና ጎይቶት ክንከውን ኢና ንደሊ። ሰውራና ሃገራዊ ዲሞክራሲያዊ ሰውራ እዩ። ናትና ዲሞክራሲያዊ ቅዋምን ፕሮግራምን ዘለና፣ እቲ ሓደን ናይ መወዳእታን ዕላማና ድማ ህዝብና ብማዕርነትን ፍትሕን ዝነብረላ ናጻን ልኡላዊትን ኤርትራ ምምስራት ጥራይ እዩ። ስለዚ ንሕና ምእንቲ ምጽወታን ትካቦን ኢልና ኣብ እግሪ ዝኾነ ይኹን ወገን ኣይንምብርከኽን ኢና። ንሕና ነብስና ክንመስል እምበር መተካእታ ናይ ዝኾነ ወገን ክንመስል ኣይንደልን ኢና። ቃልሲ ዝመረረ እንተመረረ፣ ዝነውሐ እንተነውሐ፣ ኣብ መጨረሽታ ዓወትና ግድን እዩ። ሕራይ፣ ኣብዚ ቪድዮ እዚ ንሕና ተቋመርቲ ወይ ከዓ ማለት ወከልቲ ናይ ባዕዳውያን ክንኸውን ኣይኮናን። እቲ ዕላማ ዝነበረ ርእሲ ምርኮሳ፣ ነፍስኻ ክኢልካ በቲ ዓቕምኻ ማለት ሰሪሕካ እዚኣ ሃገር ናፃ ክተውፅኣ ዝብል ነይሩ እቲ ዕላማ። ሕጂ እዚ ኩሉ ብዙሕ ዘረባታት ይዝረብ ዘሎ ሕጂ፣ ወይ ከዓ ማለት ኩሉ ከም ተጋዳላይ ኢሳያስ ዘይኮነስ ኩሎም እቲኦም ኣብ መርሕነት ዝነበሩ ኣብ ህዝባዊ ግንባር ከም ሰይጣን ጌርካ ወይ ከዓ ከም ገበነኛታት ጌርካ ተቕርቦም ከለኻ፣ ወይ ከዓ ማለት ሕጂ እዚ ስታይ ሓድሽ ሞዴል መፅዩ ዘሎ፣ ንሕና ለውጢ፣ ደለይቲ ለውጢ ኢና፣ ደለይቲ ፍትሒ ኢና ዝብሉ ዘለዉ፣ ብዛዕባ ዲሞክራሲ ክዛረቡ ክትሰምዖም፣ ብዛዕባ እቲ ምምሕዳር ከመይ ሕጂ ማለት ድሕሪ 50 ዓመት መፂኻ፣ ኣነ እቲ ኣብቲ ቪድዮ 1970 ዝረኣናዮ ሎሚ ድሮ ማለት 50 ዓመት ሓሊፉ። እዚኦም ኣበይ ነይሩ? ዋላ ገሊኦም ኣይተወለደን ነይሩ። ሎሚ ብዛዕባ ዲሞክራሲ፣ ብዛዕባ ጅሃድ፣ ብዛዕባ ጋዝያን ገለ ዝዛረቡ ዘለዉ እዚኦም፣ እቲ ታሪክ ናይ ህዝባዊ ግንባር ወይ እቲ ምምስራት ድሕሪ እቲ ጀብሃ ማለት 1981 ካብ ሜዳ ምስ ወፀት፣ ካብኡ እዚ ታሪክ ኣንቢቦሞ ኢለ ሓሲበ ኣይፈልጥን። ሓንቲ ሕጂ ብዛዕባ ንሕና ኩሉ ሻብ እቲ ዲቨርሲቲ ኣብ ኤርትርያ ዘሎ ትሽዓተ ብሄራት ከም ምዃና ኤርትራ፣ እቲ ሕልሚ ከዓ ናይ ዲሞክራሲ ናይ ሰልፍታት ምምስራት፣ ናይ ናፃ ፕሬስ፣ እዚ ኩሉ ከም ሓድሽ ኮይኑ የቕርብዎ ኣለዉ፣ ማለት ከም ዘይፀንሐ። እዚኦም ከምኡ ዝዛረቡ፣ ሓንቲ መፅሓፍ ኣላ ኣብ ግዜ ብሬታዊ ቃልሲ፣ ብቋንቋ ዓረብ ሒዘያ ዘለኹ። ኩሉ ሻብ ንዓ ኣንቢብካ ክትዛረብ ከለኻ ማለት እዚ ኩሉ ዝብልዎ ዘሎ ስቕ ኢልካ ማለት ግዜ መጥፍኢ እዩ። ህዝባዊ ግንባር ቀንዲ እቲ ዋና ጸሓፊ ከሎ ፕሬዚደንት ኢሳያስ ኣብ ሰብዓታት ዝገልጾ ዝነበረ ሓንቲ መጽሓፍ ኣላ። ሚኒስትሪ ዜና ከዓ ብዓረብ ኩሉ እቲ ሕቶን መልስን እቲ ዴሞክራሲ ክንዛረብ ከሎና ማለት እቲ ህዝቢ ኣብ ዲያስፖራ ዝነብር ዝነበረ ወላ ኣብ ሃገር፣ ኣብ ውሽጢ ሃገር ኣብቲ ግዜ ሰውራ ከሎ እቲ ሕቶታት ሽዑ ዝቐርብ ዝነበረ ሕጂ ከምኡ ሕቶታት ከቕርቡ ኣይኽእሉን እዮም እዚኦም። ስቕ ኢልካ ማለት ድኳናት ከፊትካ ከምዚ ዓይነት ሰልፍታት ሽማት ሂብካ ዝዛረብዎ ዘለዉ። እዚ ንዓይ ኣዕጋቢ ኮይኑ ኣይረኣየኒ። እዚኣ መፅሓፍ ኣብ ግዜ ብረታዊ ቀልሲ ዝበፅሐት ብዛዕባ ሕጂ እቲ እንታይ ትሕዝቶ ናይ እዚኣ መፅሓፍ እዚኣ እንታይ እዩ? الأوضاع العسكرية الراهنة في الساحل الإريتري፣ ህሉ ኩነታት ናይ ገድሊ ወይ ከዓ እቲ ናይ ሚሊተሪ፣ እቲ ዓቕሚ ናይ ሰውራ እንታይ ይመስል? ካልእ ከዓ إعلان الحكومة والاستفتاء والسلام። እዚ ሕጂ ጋና እዩ፣ ኣብ 80ታት ዝግለጽ ዝነበረ እዩ። ከመይ ይመስል ሕጂ መንግስቲ ክትእውጅ እንተኾንካ፣ ብዛዕባ ሰላም ንመጻኢ እንታይ ይመስል? ፌደሬሽን እዚ ናይ 93 ናጽነትና ከመይ ጌርና ነረጋግጻ ዝብል፣ ሕጂ ብዛዕባ እዚ እኮ ኣብ 80ታት እዩ። ብዛዕባ ሰላም እንታይ ይበሃል ነይሩ ሽዑ? እንታይ ዓይነት መንግስቲ ወይ ከዓ ሲስቴም፣ النظام الذي سيقام في إريتريا፣ እቲ ስርዓት ኣብ ኤሪትሪያ ክምስረት እንታይ ይመስል? ንሓስቦ ዘሎና እንታይ ይመስል? نظام تعدد الأحزاب፣ እዚ ናይ ሰልፍታት ወይ ከዓ ማለት ስርዓት ብዙሕ ሰልፍታት ዝሓዘ። النظام الاقتصادي፣ ናይ ኢኮኖሚ ስትራቴጂ እንታይ ክመስል እዩ? ፕራይቬት ሴክተር እንታይ ክመስል እዩ? ብዛዕባ ደሞዝ ድሕሪ ናጽነት ከመይ ጌርና ክንሕዞ ኢና? العلاقات الإثيوبية الإريترية፣ እዚ እኮ ኣብ ግዜ ብረታዊ ቀልሲ እዩ። علاقات ማለት relationship between Eritrea and Ethiopia፣ ምስ ምሕዝነት ምስ ድሕሪ ናጽነት ከመይ ክንሕዞ ኢና? ከመይ ክመስል እዩ? ሰላም ምምስራት፣ ሰላም ምስ ጎረባብትና እንታይ ይመስል? ኣብ ግዜ ደርጊ ከዓ ومسألة استمرار الحرب፣ ክሳብ መዓዝ ክቕፅል እዩ እዚ? ኣብቲ ግዜ ደርጊ እኳ እዩ ኩናት ኣንጻር ደርጊ ከመይ ክቕፅል እዩ? دور بعض التنظيمات الإثيوبية المتعددة القوميات፣ እዚ ሰልፍታት ኣብ ኢትዮጵያ ተመስሪቱ ዘሎ ናይ ኤትኒክ፣ ናይ ኣውራጃ፣ ናይ ቀቢላ እንታይ፣ ከመይ ጌርካ ምስኡ እንታይ ይመስል? إطلاق سراح أسرى الحرب الإثيوبيين፣ እዚኦም ሕጂ ሰውራ ብዙሓት ኣለዉ ዝተማረኹ ካብቲኦም ናይ ስርዓት ደርጊ ይኹን ስርዓት ሃይለ ስላሴ ሰውራ ዝሓዘቶም። ከመይ ክኸውን እዩ እቲ ኣብ መጻኢ ዳሕራይ ከመይ ጌርና ክንፈትሖ ኢና እቲ ናቶም ጉዳይ ዝብል። እዚ ኩሉ ሕጂ ማለት እዚኣ ህዝባዊ ግንባር ሲ መጺኣ ብዛዕባ እዚ ሓሳብ ኣይገበረትን፣ ኩሉ ኣይተዛረበትሉን ገለ ዝብል ዘሎ ሰብ ማለት እዚ ታሪክ ኣየንበበን። ሕጂ ብዛዕባ ናይ ብሄራትና እንታይ ይብል፣ ብዛዕባ መጻኢ ኤሪትሪያ እንታይ ክትኸውን እያ፣ እዚ ኩሉ ማለት ሰፊሩ ኣሎ ኣብቲ ዲስካሽን። ከዓ ኣብ ዝተፈላለየ ፕሬስ ኮንፈረንስ ምስቲኦም ናይ ክፍሊ ዜና ኣብ ሜዳ ከለዉ ይግለጽ ነይሩ። እዚ ሕጂ ተራ ናይ ጓል ኣንስተይቲ እንታይ ክመስል እዩ ግንጽል ግንጽል ኣቢልካ። እዚኦም ከዓ ሕጂ المتقاعسون والخونة الإريتريون፣ እቶም ሕጂ ኣብ ደገ ኮይኖም ብዙሕ ሓሳባት ዘቕርቡ ዘለዉ፣ እቲኦም ከዳዓት ከዓ ከመይ ክተሓዝ እዩ እዚ ጉዳይ እዚ ድሕሪ ናጽነት ዝብል እዩ። ሕጂ እዚኣ ብትግርኛ ክትትርጉሞ ከለኻ ኣነ ከምዚ ተተርጊሙ ይኸውን እዩ፣ ግና ብቋንቋ ዓረብ ስለ ዝኾነ ሕጂ ብዙሓት ኤርትራውያን ማለት ኣየስተብሃሉን ከመይ ትሓስብ ነይራ። ዋላ ብዓቢኡ ከዓ እዚ ብጻይ ኢሳያስ ኣፈወርቂ ምስ ብጾቱን ኣብ መርሕነት ዝነበሩ፣ ብፍላይ ከዓ ህዝባዊ ግንባር ብዓብዩ ካድር ናይ ህዝባዊ ግንባር እንታይ ኣተሓሳስባ ነይሩ? ሕጂ ንሕና ሓንቲ ኣላ ብቋንቋ ዓረብ፣ هناك إريتريين ليس لديهم دور نشط في النضال الوطني الإريتري. እዚ ሓደ ካብቲ ሕቶታት እዩ። እዚኦም ሲ ተራ ኣብ ገድሊ ህዝቢ ኤርትራ ዘይነበሮም ከመይ ጌርና ድሕሪ ናጽነት ዳሕራይ ንሶም ንሕና ሲ ካብ ሃገርና ዝኽልክለልና ሰብ የለን ክንምለስ ኢና እናበሉ ዓው ኢሎም ዝዛረቡ ዘለዉ ኣብ ዲያስፖራ ከመይ ጌራ ህዝባዊ ግንባር ጽባሕ ማለት ኣብ መርሕነት ናጻ ምስ ወጸት ኤርትርያ ንመጻኢት ኤርትርያ ከመይ ጌርና ክንሕዞ እዚ ጉዳይ? እዚ እኳ ኣብ 80ታት ህዝቢ ሓቲቱ እቲ መልሲ ከዓ እቲ መርሕነት ናይ ህዝባዊ ግንባር ዝህበሉ ሕቶታት ነይሩ፣ ናይ ሎሚ ዘይኮነስ። ሕጂ እቲኣ መልሲ أولا حول الذين لم يساهموا بشيء في النضال ويقولون بتهكم من سيمنعنا من دخول بلادنا غدا يجب أن يكون واضحا منذ البداية إن الذين ناضلوا بشكل متكامل في إريتريا إذ ليس هناك تركيبات أثنية أو قبلية أو عرقية وتجانس متطابق 100% في كل المجالات. እዚኦም ሕጂ ዓው ኢሎም ዝዛረቡ ዘለዉ ዝኽልክለና የለን ንሕና ድሕሪ ናጽነት፣ እዚኦም ተራ ኣብቲ ገድሊ ዘይተሳተፉ ወይ ከዓ ብርሑቕ ጥራይ ማለት ንስኻ ቲዮሪ ኣብ ደገ ኮንካ ከምዚ ክኸውን ኣለዎ ከምዚ ዘይኮነስ ጉድለታት ገለ ናይቲ ኣብ ገድሊ ዝነበረ ለይትን መዓልትን ብኡ ዝዛረቡ ሓደ ነይሩ። ሕጂ እቲ መልሲ ኸ እንታይ ነይሩ? ከምኡ ክሓስቡ ማለት መሰሎም እዩ። ግና እዚኦም ሕጂ ለይትን መዓልትን ገለ ኣብ ሜዳ ሙሉእ ዕድሚኡ ማለት ኣብ ሜዳ ዘሕለፈ ኩሉ እቲ ዕድላት ናቱ ገዲፉ ትምህርቲ ይኹን ናብርኡ ይኹን ስድርኡ ይኹን ኩሉ ገዲፉ ዋላ እቲኦም። ስለዚ ሓደ መፂኡ ካብ ደገ ኣነሲ ኩሉ እዚኣ ሰውራሲ ብዛዕባ ሰውራ ብዛዕባ ገድሊ ህዝቢ ኤርትራ ዘይተገደሰ ሰብ መፂኡ the last of the day ይብለካ። ኣነ ማለት ካብ ሃገረይ ዝኽልክለኒ የለን፣ ኣነ ከዓ መፂአ ሰልፊ ክምስርት እየ። እዚ እኳ እዩ እቲ ፀገም ዘሎ። ክመፅእ ይኽእል እዩ፣ ግና ልዒልካ ንስኻ ኣብቲ ጉዳይ ዘይነበርካ ኣብቲ ሰውራ እዚ ኩሉ ካብ 1961 ተመስረተት ሰውራ ኣብኡ ተራ ዘይተፃወተ ኣብኡ መፂኡ ነፋሪት ወሲዱ ድሕሪ ናፅነት ዓዲ ኣትዩ ሰልፊ ክምስርት ክትሓትት ከለኻ ከዓ እቲኣ ዋላ እቲ መንነት ናይ ኤርትራ ዘይሓዘ መፂኡ ሕጂ ብፓስፖርት ናይ ኣሜሪካ ወይ ናይ ጀርመን ወይ ናይ ኣውስትራልያ ናይ ገለ ሒዙ ኣብኡ ነፋሪት ድሕሪ ናፅነት ኤርትራ መፂኻ ንስኻ ሰልፊ ክምስርት እየ ገለ ትብል፣ እዚ እኳ እቲ ሓሳብ። እዚ ከዓ ሎሚ ዘይኮነስ ብዛዕባኡ ኣብዚኣ መፅሓፍ እዚኣ ሕቶን መልስን ኣብ መንጎ መርሕነት ህዝባዊ ግንባርን ህዝብን ዝካየድ ዝነበረ ዘተ እዚኣ very እዚኣ መፅሓፍ ዘንበበ እዚ ሕጂ ማለት ከመይ ክትኸውን እያ መፃኢት ኤርትርያ ድሕሪ ናፅነት ዝብል ዳርጋ ካብ 70ታት ይዝረበሉ ነይሩ ኣብቲ ሜዳ። ብዛዕባ ዴሞክራሲ፣ ብዛዕባ ምምስራት ሰልፍታት ይዝረበሉ ነይሩ። ሓንቲ ግና ዋና ፀሓፊ ከሎ ፕሬሲደንት ኢሳያስ ዝበላ፣ እዚ ኩሉ ሕልሚ ናይ ህዝቢ ኤርትራ ከነተግብሮ ኢና። ሓንቲ ኣብዚ ሃገር እዚኣ ድሕሪ ናፅነት ይኹን ዋላ ሕጂ ኣብ ግዜ ሰልፊ ይኹን ናይ ኤትኒክ፣ ናይ ኣውራጃ ሰልፍታት፣ ናይ ቀቢላ ሰልፍታት፣ ሃይማኖት ሰልፍታት፣ እዚ ሲ ኣብ ኤርትራ ክምስረት ዘይሕሰብ እዩ። ግዜኦም እዚኣ ቃል ኣይሰምዕዋን ኣይኮኑን፣ ሰሚዖሞ እኳ እዮም። እዚ ከዓ ብቋንቋ ዓረብ ስለ ዝኾነ ኩሎም እዚኦም ናይ ጅሃድ ይኹኑ ናይ ኣጋዝያን ይኹኑ ናይ ገለመለ ተርጊሞም ዋላ ብካልእ ቋንቋ ተርጊሞም ሰሚዖም ምስማዕ ኣይሰምዑ። ከምዚ ሓድሽ እሞ ንስኻ ኣብ 70ታት ሰውራ ክምስረት ከሎ ወይ ህዝባዊ ግንባር ክትምስረት ከሎ እዚ ሓሳብ እዚ ከተቕርብ ከለኻ ኣይሰምዕዎን ኣይኮን፣ ሰሚዖሞ እዮም። ከመይ ጌርካ ሕጂ ንስኻ እዚ ኩሉ ገለ ልዕሊ 40 ወይ 50 ሰልፍታት ተመስሪቱ ዘሎ ኮንትራሪ ማለት እቲ ሰውራ እቲ ሕልሚ ናይ ህዝቢ ኤሪትርያ ዘማልእ ኣይኮነን። ናይ ቀቢላ፣ ናይ መታሕት፣ ናይ ኣጋዝያን ከዓ ናይ ሃይማኖት፣ ገሊኦም ከዓ ዓው ኢሎም ዝዛረቡ ምስ ወያነ ትግራይ ብሓባር ማለት ሓንቲ ዓባይ ትግራይ ክምስርቱ እዚ ኩሉ ማለት ሰልፍታት ዘሎ ንዑ። እዚ ሕጂ ማለት ኣውያት ዝገብሩ ዘለዉ ወይ ብፍላይ ከዓ ንመርሕነት ንህዝባዊ ግንባር ዝፀልኡ ዘለዉ፣ ህዝባዊ ግንባር ሓንቲ ከም ምኽንያታ ዝገብርዋ ዘለዉ ንሕና ሲ ህዝባዊ ግንባር ሲ ከልኪሉና ወይ እዚኣ መንግስቲ ሕጂ ዘላ ኩሉ ኣይተሳትፍን እያ ዝብሉ ዘለዉ። ክትሳተፍ እንተኾንካ ግቡእካ ማልእ፣ መንነትካ ሓዝ፣ ኣብቲ ጉዳይ ናይ ፖለቲክ ከምቲ ህዝቢ ኤርትራ ዝሓስቦ ሓሳብ ሓሲብካ እንተመፂኻ፣ እዚ ከዓ ኣይመፅን ዘይኮነስ ክመፅእ እዩ። ግዜኡ ከዓ ሕጂ ድሕሪ ፍሽለት ናይ ስዕረት ናይ ወያነ እቲ ኣቦ መንበሮም ዝነበረ TPLF ድሕሪኡ ከዓ ኣብ ስራሕና ክንምለስ ኢና ማለት እዩ። እዚ ኩሉ ዝሕሰብ ዝነበረ እዚኣ ኣጀንዳ ሲ ህዝባዊ ግንባር ክተተግብራ ከም ምዃና ኣብዚ ሰፊሩ ስለ ዘሎ ኣይቀየርን ከዓ እዩ። ናይ ግዜ ስራሕ እዩ። ናይ ግዜ ስራሕ ዳ እምበር እዚ ኩሉ ሰልፍታት ዝበሃል ዘሎ ማዕርነት፣ ታራ ናይ ጓል ኣንስተይቱ፣ ናይ ቆጠባ፣ ናይ ኩሉ ኣብኡ ተገሊፁ ስለ ዘሎ ብቀፃሊ ከዓ ይግለፅ ስለ ዝነበረ ሕጂ እዚ ማለት ዳርጋ እዚ ዝብልዎ ዘሎ ዲክታቶር ስርዓት እዩ። ገለመለ እዚ ስቕ ኢልካ ኮቢ ቀዲሕካ ካብቲኦም ፀላእቲ ናይ ህዝቢ ኤርትራ ወይ ደገፍቲ ናይ ወያነ ዝብልዎ ብኡ ተመርኪስካ ክትዛረብ ትኽእል ኢኻ። ከምኡ ዝበሃል የለን። እዚኦም ማለት 30 ወይ ከዓ ሎሚ 50 ዓመት ሙሉእ ዕድሚኦም ማለት ሕጂ ገሊኦም 70 ይኸውን፣ ገሊኦም 80 ይኸውን። ወላ ሕጂ ኩሉ ክትሪኦ ከለኻ እዚኣ ሙሉእ ዕድሚኦም ኣብ ጉዳይ ሃገር ዝሓለፉ ሰባት እዚኦም ማለት ሕጂ ሓድሽ ፖለቲክ ንስኻ መፂኻ ብደገፍ ናይ ባዕዳውያን ኣብ ዓዲ መፂኻ ንስኻ ሕጂ ሰልፍታት ክትምስርት ብሓገዝ ናይ ኣሜሪካ ይኹን ወላ ናይ እዚኦም ናይ ኣውሮፓ ይኹን እዚ ኩሉ ወላ ናይ እዚኦም ምእንቲ ህዝቢ ኤርትራ ኢሎም ዝዛረቡ ዘለዉ ከም ተጣበቕቲ ኮይኖም ናይ ሰብኣዊ ናይ ሁማን ራይት ገለ ዝዛረቡ ዘሎ እዚ ኩሉ ኣብ ኤርትራ ሲ ሓንቲ ክትሰርሕ ትኽእል እቲ ህዝብኻ እንታይ ይደሊ ኣሎ ፈሊጥካ ክትዛረብ ክትኽእል ኣለካ። ስቕ ኢልካ ማለት ኩሎም ከም ወከልቲ ህዝቢ ኮይኑ ዝዛረቡ ዘለዉ ስትራቴጂ ወይ ከዓ ፕላን ኣለዎም ኢለ ሓሲበ ኣይፈልጥን። ሎሚ ምስ ወያነ፣ ፅባሕ ምስ ቀጠር፣ ድሕሪ ፅባሕ ምስ ቱርኪ፣ ቀደም ምስ ሱዳን፣ እዚ ኩሉ ማለት ከምዚ እቲ ገንዘብ እቲ ማለት ሓገዝ ዝህበካ ምስኡ ናቱ ስትራቴጂ ማለት ክትትግብር እንተኾንካ እዚ ኩሉ ቦታ የብሉን ኣብ ኤርትራ። ሕጂ ናይ መጨረሽታ ዝገርመኒ እዚኦም ኩሎም ዓው ኢሎም ዝዛረቡ ዝነበሩ ኣብ ዲያስፖራ ዘይኮነስ ዋላ ኣብ ትግራይ ኣብ መቐለ ኮይኖም ጉባኤታት ኣብኡ ዝገብርዎ ዝነበሩ ኣብ ኣዋሳ ዝገበርዎ ከዓ 2011 እዚኦም ኩሎም ዝኸፍአ ንሕናሲ ብሓገዝ ናይ ወያነ ትግራይ ነዚ ስርዓት ክንቅይሮ ኢና፣ ክንጉምጥሎ ኢና፣ ክንስዕሮ ኢና ዝብሉ ዝነበሩ ሎሚ ወያነ ምስ ተሰዓረት ኣብቲ ናይ መጨረሽታ ኩናት ኣብ መቐለ ተኻየደት ኣበይ ኣለዉ ሕጂ ኣይፈልጥን። ገሊኦም ማለት ኣብቲ ከባቢታት ይህሉ ኢሚዲየትሊ ንሶም እቲ ኣንጻር ወያነ ዘይኮነስ እቲ ሓድሽ ጭርሖ ኣልዒሎም ከም ነፋሒቶ ሕጂ ሕብሮም ቀይሮም ንሕና ምስ ህዝብናን ምስ ሓይልታት ናይ ኤርትራ ኢና፣ ፀገም የብልናን ንሕና ምስ መንግስቲ ኤርትራ ዋላ ምስ ህዝቢ ኤርትራ ዋላ ምስ ሓይልታት ኤርትራ። እቲ ሓንቲ ፀገም ዘላትና መሊሶም መላሊሶም ከዓ ድሕሪ 50 ዓመት ሕጂ እንታይ ይብሉ ኣለዉ? ኢሳያስ ኣፈወርቂ። እዚ ሕጂ ኢሳያስ ኣፈወርቂ ንምንታይ ይጸልእዎ ኣሎ ኣብ መጨረሽታ ሕጂ መዛዘሚ ናይዚኣ ፕሮግራም ክብላ ዝደሊ ሕልሚ ናይ ጀብሃ እንታይ ነይሩ? ሃገር ብቀቢላታት ትምራሕ። ካብቲ ወያነ ከዓ ቀቢላታት ክብል ከለኹ ወያነ ንሕና ህዝቢ ኤርትራ ሓደ ኢና፣ ኣሕዋት ኢና። ግና እቲ ምርሕነት ንሕና ኢና ንመርሖ። ቋንቋና ሓደ፣ ሃይማኖትና ሓደ፣ ግና እቲ ምርሕነት ነባና። ጀብሃ ከዓ ቀቢላታት ክትሳተፍ፣ ኣውራጃታት ኩሎም እዚኦም ክሳተፉ ጸገም የብልናን፣ ግና ምርሕነት ነባና እዩ፣ ሓንቲ ቀቢላ ክትመርሕ። ህዝባዊ ግንባር ብምርሕነት ናይ ተጋዳላይ ኢሳያስ ኣፈወርቂ ነዚ ስዒራቶ፣ ከም ዝፈሽል ገይራቶ። እሱ ጥራይ ዘይኮነስ ብተግባር ከዓ እዚ ሓሳብ ዝሓስቡ ዝነበሩ ማለት ካብ ሜዳ ተኣልዮም። ካልእ ከዓ ዳሕራይ ካብ ሜዳ ምስ ወፁ እንደገና ምስ ደርጊ ምሕዝነት ክገብሩ ጀሚሮም። ብዓቢኡ ከዓ ብታሕቲ ታሕቲ ምስ ወያነ ትግራይ፣ ገሊኦም ከዓ ጀብሃ ከተኣቱ ከላ ንኢትዮጵያ ከይዶም። ኣብ ግዜ ደርጊ ከሎ ክሳብ ኣብዚ ተቐፂሎም። እቲ ሕልሚ ከዓ ምምስራት ዓባይ ትግራይ እዚ ኩሉ ርኢናዮ። ኣብቲ ባጤራ ዝወፀት ኣብቲ ስርዓት ወያነ መርሕነት ከሎ ዓባይ ትግራይ። ሕጂ እዚኦም ዓው ኢሎም ዝዛረቡ ዝነበሩ ኢሳያስ ኣፈወርቂ ሲ እዚኣ ሃገር ኣብ ወያነ ክሸጠና እዩ፣ ክፋል ናይ ትግራይ ክንኸውን ኢና ዝብሉ ዝነበሩ፣ እዚ ሕልሚ እዚ ከም ዝሃስስ ዝገበሮ ህዝባዊ ግንባር እዩ፣ ብመርሕነት ናይ ብጻይ ኢሳያስ ኣፈወርቂ። እዚኦም ሕጂ እዚ ኩሉ ጽልኢ እቲኦም ናይ ጀብሃ ፍሽለት ናቶም ሓላፍነት ናይዚ ንሕና ካብ ሜዳ ዘውፃና ኢሳያስ ኣፈወርቂ እዩ ዝብሉ፣ ዋላ ህዝባዊ ግንባር ኣይብሉን እዮም። ኢሳያስ ኣፈወርቂ ዝብሉ ዘለዉ ርዱእ እዩ። እቲኦም ከዓ ናይ J15 J13 ቀንዲ ጽልኢ ንተጋዳላይ ኢሳያስ ኣፈወርቂ እዚኣ መደብ ሓሲቦማ ዝነበሩ ዓባይ ትግራይ ንክምስርቱ ስለ ዘፍሸለ፣ ስለ ዝተቃወመ፣ ለይትን መዓልትን ማለት እዚኣ ወያነ ከም ትጠፍእ ምስ ብጾቱ ዝጸዓረ፣ እዚ ንዓይ ማለት ሕጂ፣ ኣነ ካብ ኩሉ ሻብ ዝብላ ንሶም ስለ ዝጸልእዎ፣ ንሶም ክላ ለይትን መዓልትን፣ ዘሎ ዘየሎ ከዓ ነገራት ኣምፂኦም ከም ንሱ ከም ሰይጣን ዘቕርብዎ ዘለዉ፣ እዚ ሳዕቤን ናይቲ ፍሽለት እዩ። ኣነ ኩሉ ሻብ ዝብላ ብጻይ ኢሳያስ ኣፈወርቂ ብጻይና እዩ፣ ሓላፊ ከዓ እዩ፣ መስራቲ ከዓ ናይ ህዝባዊ ግንባር እዩ፣ ሓደ ካብቲኦም መስረቲ። ግና በይኑ ኣይኮነን። እዚ ዕላማ ከተግብር ከባቢ 100,000 ተሰዊኦም፣ ገለ 150,000 ዝኾኑ ሰንኪሎም፣ ከይተሓለለ ከዓ ኣነይ ኣይበለን። ከምቲ ንሶም ዘቕርብዎ ዘለዉ ዲክታቶር እዩ፣ በይኑ እዩ ዝውስን ገለ መለ ከምኡ ኣይበለን። ምስ ብጾቱ ሓንቲ ክብላ ዝደሊ ሎሚ ብቕዓት ዘለዎ መራሒ ታሪኽ ከመዝግብ ይኽእል እዩ። ብቕዓት ዘይብሉ ከዓ ኣበይ ስርሑ ርሕሪሑ ኣብ ወፃኢ ቤላ ቤላ ለይትን መዓልትን ኣብዚ ናይ ሶሻል ሜድያ፣ ክዛረብ ይኽእል እዩ። ኣነ ሕጂ ማለት ንዕኡ ክከላኸል ወይ ዝያዳ ካብቲ ብጾቱ ገይረ ክቐርቦ ኣይኮንኩን ኣለኹ። ኣብቲ ስእልታት ኩሉ ክትሪእዎ ዘለዎም ህዝባዊ ግንባር ሓይሉ ብሓደ ሰብ ኣይኮነን። ሓይሉ በቲ መርሕነቱን በቲኦም ከዓ ለይትን መዓልትን ከይተሓለሉ ኣብ ዲፋዓት ዘለዉ መንእሰይ ሰለስተ ጀነሬሽን። እዚ እኳ እቲ ሓይሊ ብሓደ ሰብ ጌጋ እንተሎ ከዓ ንሱ በይኑ ኣይኮነን። ሓላፍነቱ ዝወስድ። ጌጋ ኩሉ እቲ ኣመርሕነት ምስኡ ዘሎ። ግና ንሶም ኩሉ ሻብ ከም ፕሮፓጋንዳ ዝገብርዎ ኩሉ ሻብ ዋላ እቲ ጌሰርቲን ሕጂ ኣቀራርባ ናቶም ክሳብ ሎሚ ንሕናስ ፀገም የብልናን ምስ ህዝቢ ኤርትርያ፣ ፀገም የብልናን ምስ ሓይልታት ኤርትርያ፣ ፀገም የብልናን ምስ መርሕነት ናይ ኤርትርያ፣ ምስኡ ጥራይ። ፀገምና ምስ እስያስ እዩ። ኣብ ግዜ ወራር ወያነ ከምኡ ኢሎም ኣብቲ ኩናት ከሎ እቲ ኣብ ድፋዓት ዘሎ እቲኦም ተጋደልቲ ንሶም መፂኦም እዚ ሰብኣይ ክንኣሊ ኣሎና ኢሎም። ኣብ ግዜ ወግእ ከዓ ሓላፊ ናይ ሓይልታት ክትኣሊ ከለካ፣ ሓላፊ ናይ ሃገር ክትኣሊ ከለካ ሳዕቤን ናቱ እንታይ ይመስል ርኢናዮ እንዲና። ሕጂ ተፈቲኑ እኳ እዩ። ኣብ ሊብያ ተፈቲኑ፣ ኣብ ሶማል ተፈቲኑ፣ ኣብ ዝተፈላለየ ሃገራት ዓለም ኩሉ ንርእዮ ኣለና። ቀዛፊ እንተኣሊና ፅባሕ ኩሉ ራህዋ ክኸውን እዩ ኢሎም። ዝያድ በሬ እንተኣሊና ኩሉ ራህዋ ክኸውን እዩ። ጌጋታት ክህልዎ ይኽእል እዩ እቲ ሰብ። ግና እቲ ህዝቢ ከዓ ስዒብዎ። እዚ ሶሻል ሜድያ ዝዝርጋሕ ዝነበረ ንቀዛፊ ሎሚ ቀዛፊ እንተኸይዱ ፅባሕ ዴሞክራቲ ክነምፅእ ኢና ዝብል። ክሳብ ሎሚ ዴሞክራቲ ኣይመፅእን። ኣብዚ ሳልሳይ ዓለም ዝካየድ ዘሎ ኩሉ እዚ ጆክ ብወፃኢ እተመወለ ነገር፣ እዚ ጉዳይ እዚ በይኑ እንተዝኸውን ብፃኢ ኢሳያስ ኣፈወርቂ ቀደም ማለት ምሰዓርዎ ነይሩ። ግና እቲ ህዝቢ ብጎንኻ ማለት ህዝብኻ ብፆትካ ሓደ ክልተ ክሒዶም ከምኡ ክብሉ ይኽእሉ እዮም። ግና ኣነ ዝብላ ዘለኹ እዚ ሰብኣይ እዚ ህላዊኡ ሲ ህላዊ ህዝቢ ኤርትርያን ህዝቢ ሃገር ኩላ ምስኡ ተተሓዘ ኣይንብልን። ንሱ ከም ሰቡ ማለት ፅባሕ ክሓልፍ ይኽእል። ግና እቲ ውድብ ዋላ ፅባሕ ማለት ዝተፈላለየ ምኽንያት ከም ሰቡ ክስዋእ ከሎ እዚ ሕልሚ ማለት ከተግብርዎ ኢለ ኣይሓስብን እዩ። ዋላ ኢሳያስ ሕጂ ፅባሕ ከም ሰቡ ማለት እንተሓሊፉ እዚኣ ሃገር ክትህሉ እያ፣ ህዝባዊ ግንባር ከዓ ክትህሉ እያ። እዚኣ መልእኽቲ ሎሚ ቁሩብ ብዙሕ ትርጉም ክህዋዮም፣ ኣነ ሕጂ ንምንታይ ደልዩ ከምኡ ዝብል ዘሎ፣ ንሕና ብዛዕባ ወልቂ ተዛሪብና ንኸውን፣ ግና ኣገዳሲ እዩ ማለት ከምዚ ዓይነት ታሪክ ዝሰርሐ ሰብ ንዑ ክትፀሊ ከለካ እዚ ሕማም እዩ። ኣነ ከዓ ሓንቲ ክብላ ዝደሊ፣ ወይ ከዓ ከም ለብዋ እዚኦም ከምኡ ዝሓስቡ ዝቐረበ ናይ ሜንታል ሆስፒታል ክኸዱ ኣለዎም። ሕማም በዚ ኣተሓሳስባ ከዓ ንስኻ ሕጂ ስለ ኢሳያስ ዝፀላእኻ ማለት ህዝቢ ክፈትወካ ኢልካ ትሓስብ እንተኾንካ እዚ ኩሉ ማለት ዘይሕሰብ ነገር እዩ። በዚኣ ሎሚ ዘቕረብክዋ ዘለኹ ኣነ ብዙሕ ስለ ዝሰማዕኩ፣ ብዙሕ ስለ ዘንበብኩ፣ ብዙሕ ከዓ ንሕና ብዛዕባ ናይ ወልቂ ሕጂ ኣለዉ ብዙሓት ስዉኣት ጀጋኑ ዝነበሩ ዘይግድሽ ሽማቶም ኣሽሓት እዮም። ብኦም ተሻቒሎም ብኦም ተዛሪቦም ኣይፈልጡን። ዋላ ሕጂ ንዕኡ ከጥቅዑ ከለዉ እቶም ካልኦት ኣለዉ እንዲዮም። እዚ ኩሉ ታክቲክ እዩ። በዚ ንሶም ዘቕርብዎ ዘለዎም ድኹም ኣቀራርባ፣ በዚ ንሶም ዘይኮነስ እቲ መወልቲ ናቶም ኣጀንዳ ንሕና ናቶም ዘይኮነስ ነቲኦም እንታይ ይብሉ ኣሎ፣ እቲኦም ንዕኦም ዝምውሉ ዘለዉ እንታይ ይብሉ ኣለዉ ከዓ ነንብቦ ስለ ዝኾንና፣ እዚኦም ከደምቲ ናቶም ስለ ዝኾኑ፣ ሕጂ ንዓና ንህዝቢ ኤርትራ ከረድኡ ወይ ስለ ከምኡ ዝበሉ ለውጢ ከምፅኡ ኢሉ ዝሓስብ ሰብ እንተሎ ማለት ንሕና፣ እዚ ናቱ ጉዳይ ክኸውን ይኽእል እዩ። ኤርትርያ ሲ ኣላ ክትህሉ እያ። ሎሚ ከዓ ብዓቢኡ ወያነ ትግራይ፣ ንሕና ወያነ ትግራይ ክንብል ከሎና ህዝቢ ትግራይ ኣይኮነን። ወያነ ትግራይ ተሰዒራ። እዞም ሕጂ ለይትን መዓልትን ከይተሓለሉ ኖኖ ናይ ግዝያዊ እዩ ኣለዉ፣ እቲ ኩናት ክቕፅል እዩ፣ ክስዕሩ እዮም፣ ኣብ ጁባ ከይዶም ኣብ ገለ ከይዶም ዝብሉ ዘለዉ፣ እዚ ኩሉ ማለት ዝብልካ ፌክ ኒውስ። ወያነ እቲ ዝሰዓረ ከዓ ህዝቢ ኢትዮጵያ እዩ። ኣብይ ኣሕመድ በይኑ ኣይኮነን። ስለምንታይ ኢልና ክንሓትት ኣለና። ካብ ሰለስተ ስርዓታት ሰላም ኣይረኸቡን። ካብ ስርዓት ሃይለ ስላሴ፣ ስርዓት ደርጊ፣ ስርዓት ወያነ ልዕሊ 60 ዓመት ተፃወሮ ህዝቢ ኢትዮጵያ እዚ ቀሊል ነገር ኣይኮነን። ንሕና ብናትና ኢና ንዛረብ ዘለና፣ ሶማል ከዓ ብናቶም እዮም ዝዛረቡ ዘለዉ። ግና እቲ ግፍዕታት ናይ ወያኔስ እቲ ካልእ ስርዓታት እወ ሃይለ ስላሴ ፈቲኑ ነይሩ፣ ደርጊ ከዓ ፈቲኑ ነይሩ። ግና ዝኸፍአ ግፍዕታት ወያነ፣ ወያነ ከዓ ሚኖሪቲ 5 ካብ 100 ካብ 120 ሚልዮን ወላ 110 ሚልዮን 5% ኣይኮኑን። እቲ ግፍዕታት ንሶም ዝፈፀምዎ ኣብ ልዕሊ ህዝቢ ኢትዮጵያ ሲ ኣብቲ ኣሕዛብ ሎሚ እቲኦም ደቂ ሃገር ክዛረቡ ክትሰምዖም ከለካ ንሕና ሲ ሎሚ እንታይ ይካየድ ነይሩ ኣብ ክልል ሶማል፣ ኣብ ክልል ዓፋር፣ ኣብ ክልል ናይ ጎምቤልያ፣ ቤኒሸንጎል ኩሉ ኣይዝርግሕ ነይሩ ማለት። እቲኦም እቲ ዜና ኣብ ዓለም ዝዝርጋሕ ኣዲስ ኣበባ ከይዶም ኩሉ ኣብኡ ዝርእይዎ ኩሉ ማለት ኢትዮጵያ ንዖም ፅቡቅ ኣላ፣ ማዕቢላ እያ። ገለ ከዓ ዝብለካ ማንም ኤርትራዊ ሎሚ ኣፓርትሜንት ተዋሂብዎ ኣሎ ብብላሽ። መንግስቲ ማለት ነቲ ህዝቢ ኢትዮጵያ ተኣልዮላ ገለ እቲ ጥምየት ገለ 10 ሚልዮን ክጠምዩ ከለዉ ሽዑ ማለት ሰንቢዶም። ኣበይ ይኸይድ ኣሎ እዚ ኩሉ ሓገዝ ዝወሃባ ዝነበረ እቲኣ መንግስቲ ሃይለ ስላሴ ትኹን ወላ ደርጊ ይኹኑ ወላ ወያነ ኣይስተባሃሉን። ሎሚ ከዓ ለውጢ ምስ መፀ ኣብ ኢትዮጵያ ሪኦሞ። 10 ኪሎ ሜትር ካብ ኣዲስ ኣበባ እንተወፂኻ ሎሚ ኤሌክትሪክ የለን። 30 ኪሎ ሜትር ካብ ወፃኢ እንተኸድካ ከዓ ማይ የለን። እቲ ኣናልፋቤት እቲ ናይ ኣብ ኢትዮጵያ ዘሎ ድኽነት ከዓ ኩሉ ሎሚ ንርእዮ ኣለና። ነዚ ሕጂ ክትዕርዮ እንተኾንካ ወያነ ክትእለ ኣለዎ። ብሰላም ከረክቡ ኣይደልዮን። ንምንታይ? ክሕተቱ ስለ ዝኾኑ። እቲ ጀኖሳይድ ኣብ ልዕሊ ህዝቢ ኢትዮጵያ ዝወረደ ኣብ ፍርዲ ክቐርቡ ከም ምዃኖም ስለ ዝፈለጡ፣ ሕጂ ንሶም ናቶም ናይ ጉዳይ ናይ ኢትዮጵያ ስለ ዝኾነ ንሕና ኣይምልክተና። ግና እቲኦም ደገፍቲ ናይ ወያነ ሎሚ ስለ ኣዋጅ ፅሒፎም ወላ ናይ ጅሃድ ይኹኑ ንኣጋዝያን ይኹኑ ሕጂ ለዊጥካ ለዋዊጥካ ንሕና ምስ ህዝብና ኢና ፅቡቅ። ሓደ ከምኡ ክብል ፅቡቅ እዩ። ግና ለውጢ ከምፅኦ ኣብ ኤርትራ ኢሉ ዝሓስብ ሰብ እንተሎ እዚ ከዓ ቀሲልና ኣብ ዝመፅእ ዘሎ መደባት ብሓባር ክንዛረበሉ ስለ ዝኾንና ናይ ሎሚ መደብ ኣብዚ ተዛዚሙ ኣሎ። ክሳብ ኣብ መፃኢ መደባት ንራኸብ። ደሓን ቀንዩ። ሰላም።